معرف عسرت حده أب እግዚአብሔር أعقب ኣለኹ كما يدعان نفسي كم عفنا بكرنكي هدمي اتبلوا نقنعات لبي بسلمات مأنت الهور ورولان انها رسيان كستهم يقتروا نفلاتهم عمن تجيز قبو مسرتات اندحري فريسو دعا اتتصادق انتاي كقبري كالو እግዚአብሔር أب قدست مقدوسيو زفان እግዚአብሔር أب سماياتيو أعنتو يتمتا قلحتو ندك سبي الزابقهم اللوا እግዚአብሔር نصادق يعزبو نراسيين نفتاو قفعن قنا نفسو تفصلقهم እግዚአብሔር تصادق نصدق زفقريو قناعتون قص أخرئيو ويمما أب لعد رسيان وصمد كزنم الدلات صوام كأ حاون دينن قهر نفاسن كخونيو معرف عسر تفلته وእግዚአብሔር ደግ ሰብ ተሳኢኑ ካብ ማእከል ደቂ ሰቡን እሙናት ጠፊኦም የሙሞ ኣድሐን ነፍሲ ወከፎም ምስ ብጻዩ ሓሶት ይዛረብ ብዘቀበጥር ከንፈርን ብኽልተ ልብን ይዛረቡ ኣለዉ እግዚኣብሔር ንኹላተ መቀባጠር ተኸናፍርን ነታ ዓቡይ ነገር ትዛረብ መልሓስን ነቶም ሳላ መልሓስና ንብርታ ኣሎና ከናፍርና ናትናየን من يخقويتانا زبلون كمنقصامي سلا مقفاع طقوعاتن سلا لقصو مساكينن حج ختنسق نتزنا فوقون مدحان كم تصالوه يبل እግዚአብሔር قالات እግዚአብሔር صلي قالاتيو بممكاخ مريت زصريه شبعت تسع التخلع بروريو وእግዚአብሔር كتحلوهم كابز ولودوزس نزل عالم كتعقوهم يخا بالشونة ما أكل دك سب لألن تبله رسيان أب كل وجن يزورو نعرف عسرته وسلسته وእግዚአብሔር كسام عزيخا فتسيم كاترسعني كسام عزيخا دسكات تخوللين كسام عز بنفسي كتشنا ألت سب لبيك حزنه سألاقيك كسام عزيو زعب للني وእግዚአብሔር أملاغي تأمت مو ملسلي أنا دك أسموت كي دكس سألاقي سئليو غيبل انت تناوزكو تسألرتي كيف السوس نعينتي يا برهاين أنا جناه بمحرت كاو كلالخو لبي بمدحان كاي حقو سالو እግዚአብሔር سناي جيرو ليمو مسقانو كزمريه معرف عسرته واربعته عشاس بلبو أملاخ يلبون يبل بالشواتيوم فنفون كبر قبرو حدا كوا سناي زقبر يلبون لإግዚአብሔር زدلي لبا من طلو كريئلوس እግዚአብሔር كاب سماي نابدك سبت أمته كلاتهم زنبيلهم بزلو كلاتهم رخيصهم قال سناي زقبر يلبون حدا كوا يلبون زوم نهزبي كمن جراز وحطوه أب እግዚአብሔር زي ترعو قبرت إكي كلاتهم سي فلت أدو يبلو من يوم እግዚአብሔር أولو ጻድቃን እሞ እንሆ ዓቢ ፍርሃት ሒዝዎም ንምኽሪ ጥዑዕ ተቋናጽብዎ ኣለኹም ግናኸ እግዚአብሔር ምዕቆቢኡ እዩ ኣየ ካብ ጽዮን መድሓን እስራኤል እንተዝመጽእ እግዚአብሔር ምርኮ ህዝቡ ክመልስ ከሎ ሽዑ ያዕቆብ ክሕጐስ እስራኤል ውን ባህ ክብል እዩ ምዕራፍ 15 وእግዚአብሔር ኣብ ድንኳንካ ዝሓድር መን እዩ ኣብ ትኸረን ቅድስናኻ ዝነበርከ መን እዩ እቲ ብቕንዕና ዝመላለስን ጽድቂ ዝገብርን ብልቡ ሓቂ ዝዛረብን ብልሳኑ ዘይሓሚ ንማሕዘኡ ገለ ክፉእ ዘይገብሮ ንብጻዩ ዘይጸርፎ እቲ ጽዩፍ ንዑቕ ኮይኑ ዝረአዮ ንፈራህቲ እግዚአብሔር ግና ዘኽብሮም ዝጐድኦ እኳ እንተኾነ ነቲ ዝመሓለሉ ዘይልውጦ ገንዘቡ ብሓረጣ ዘይህብ
ንጉድኣት ንጹህ ከኣ መማለጃ ዘይቅበል እቲ ኸምሲ ዝገብርሲ ንዘለዓለም ኣይናወፅን እዩ። ምዕራፍ 16 ዎ ኣምላኽ በኣኻ ውከል ኣለኹ እሞ ሓልወኒ። ንእግዚኣብሔር ንስኻ ጐይታ ኢኻ፣ ብዘይ ንስኻ ሰናይ የብለይን ኢለዮ። ኣብ ምድሪ ዘለዉ ቅዱሳን ንሳቶም ክቡራት እዮም። ባህገይ ኩሉ ኣባታቶም እዩ ዘሎ በልኩ። ጻዕርቶም ናብ ካልኦት ዝጐዩ ክበዝሕ እዩ። ናይ ደም መስዋእቲ መስትኦም ኣይክስውዕን፣ ንስሞም ከኣ ብኸናፍረይ ኣይከውስእን እየ። እግዚኣብሔርሲ ክፍሊ ርስተይን ጽዋዕየን እዩ። ነቲ ብዕጻ ዝበጽሓኒ ተስምዖ ንስኻ ኢኻ። ኣብ ባህ ዘብል ቦታ ዕጻ በጺሑኒ፣ እረ ጽቡቕ ርስቲ መጺኡኒ። ነቲ ዝምዕደኒ እግዚኣብሔር እባርኾ ኣለኹ፣ ብለይቲ እኳ ኰላሊተይ ምህራን እየን። ንእግዚኣብሔር ኩሉ ጊዜ ኣብ ቅድመይ ገይረዮ፣ ብየማነይ ስለ ዝኾነ ኣይትናወፅን እየ። ንነፍሰይ ኣብ ሲኦል ኣይትሓድጋን፣ ቅዱስካ እውን ጥፍኣት ክርኢ ኣይትፈቅድን ኢኻ እሞ። ስለዚ ልበይ ይሕጐስ፣ ክብረይ እልል ይብል፣ ስጋይ እውን ኣብ ጽኑዕ ክሓድር እዩ። ንመገዲ ሕይወት ትሕብረኒ፣ ኣብ ቅድሚ ገጽታ ናይ ሓጐስ ጽዳብ ኣብ የማናይካ እውን ንዘለዓለም ብጽና ኣሎ። ምዕራፍ 17 ዎ እግዚኣብሔር ንጽድቂ ስምዓዮ፣ ናብ ጥርዓነይ ኣቕልብ። ናብቲ ካብ ከንፈር ጥበራ ዘይመጸ ጸሎተይ እዝንኻ ምለስ። ፍትሐይ ካብ ገጽካ ይውጻእ፣ ኣዒንትኻ ንቕንዐና ይርአያ። ንልበይ ተዓዚብካዮ፣ ብለይቲ በጺሕካዮ፣ መርሚርካንስ ገለ እኳ ኣይረኸብካን። ካብ ኣፈይ ክፍኣት ከይወፅእ ምኽረይ ቈሪጸ። ብዛዕባ ግብርታት ሰብሲ ንቓል ከናፍርካ ብምእዛዝ ካብ መገድታት ዓመፅቲ ተዓቂበ። ስጉምተይ ኣብ ኣሰርካ ይጽናዕ፣ ኣእጋረይ ሰንከልከል ኣይበላን። ወኣምላኽ ትመሰለይ ኢኻ እሞ እጽዋዓካ። እዝንኻ ናባይ ኣድነን፣ ንዘረባይ ጽን በሎ። ነቶም ካብ ተጻረርቶም ኣባኻ ዘዕቅቡ፣ ንስኻ ብየማናይ ኢድካ ተናግፎም፣ እቲ ዘደንቕ ሳህልኻ ኣርእዮም። ካብቶም ጐድኣተይ ዝደልዩ ረሲኣን፣ ካብቶም ዝኸቡኒ ጸላእተይሲ ከም መርዓት ዓይኒ ጌርካ ዓቅበኒ። ኣብ ጽላለ ኽናፍካ ሰውረኒ። ንልቦም ብስብሒ ይዓጽውዎ፣ ብኣፎም ትዕቢት ይዛረቡ ኣለዉ። ኣስኣሰርና ሲዕቦም ሕጂ ይኸቡና፣ ናብ ምድሪ ከውድኡና ኣዒንቶም የፍጥጡ ኣለዉ። ነቲ ክሰላልዕ ዝምነ ኣንበሳ፣ ነቲ ኣብ ሕቡእ ዘድብሽደን ኣንበሳ ይመስል። ወእግዚኣብሔር ተለዓል፣ ግጠመሉ፣ ኣውድቆ። ንነፍሰይ ካብ ረሲእ ብሴፍካ እናግፋ። ወእግዚኣብሔር ካብዛ ዓለም እዚኣ ግዲኦም ኣብዛ ሕይወት እዚኣ ዝኾነ ከብዶም ብመዝገብካ ትመልእ፣ ውሉዶም ዝበዝሕሎም፣ ተረፎም ከኣ ንሕፃውንቶም ዝሓድጉ ሰባት ብኢድካ ኣድሕነኒ። ኣነ ግና ንገጽካ ብጽድቂ ኽሪኦ፣ ምስ ነቓኽኩ ብትርኢትካ ክጸግብ እየ። ምዕራፍ 18 ዎ እግዚኣብሔር ሓይለይ ኣፍቅረካ እየ። እግዚኣብሔርሲ ከውሐይ፣ ዕርደይ፣ መናገፊየይ፣ ኣምላኸይ፣ ዝሃድመሉ ጸግዐይ፣ ዋልታይ፣ ቀርኒ ምድሓነይ፣ ልዕል ዝበለ ኸውለይ እዩ። ናብቲ ሞሳ ዝግብኦ እግዚኣብሔር ተማህለልኩ እሞ ካብ ጸላእተይ ድሓንኩ። ማእሰር ሞት ከቢቡኒ፣ ውሓይ ዝብልያልካ ኣሸቢሩኒ። ማእሰር ሲኦል ከቢቡኒ፣ መፈንጥራታት ሞት በጺሑኒ ነይሩ። ብጸበባይ ናብ እግዚኣብሔር ተማህለልኩ፣ ናብ ኣምላኸይ ኣእዌኹ። ንድምፀይ ካብ መቕደሱ ሰምዖ፣ ዓውያተይ እውን ናብ ቅድሚኡ ኣብ እዛኑ በጽሐ። ሽዑ ምድሪ ተናወጸት፣ ራዕራዕ ድማ ብለት። መሰረታት ኣኽራንካ ኣንደቕደቑ፣ ንሱ ነዲሩ እሞ ኣንቀጥቀጡ። ካብ ኣፍንጭኡ ትክፈለል በለ፣
ካብ ኣፉ ኸዓ ሞኽ ዝብል ሓዊ ወፀ ጓህሪ ካብኡ መፀ ኣብ ትሕቲኣ ዳሩ ብርቱዕ ጣቓ ነበረ እሞ ንሰማያት ለጠቕ ኣቢሉ ወረደ ኣብ ኪሩቤል ተቐሚጡ በረረ ቀልጢፉ ብኣኽናፍ ንፋስ ሸበበ ንሱ ጸልማት ንመሰወሪኡ ጸልማት ማያትን ብርቱዕ ደበናታትን ከዓ ንድንኳኑ ኣብ ዙርያኡ ገበሮ ብነጸብራቕ ገጹ ደበናታቱን በረድን ጓህሪ ሓውን ሓለፈ እግዚኣብሔር ድማ ኣብ ሰማያት አንጐድጐደ እቲ ልዑል ብበረድን ብጓህሪ ሓውን ድምፁ ኣስመዐ ፍላጻታቱ ወርዊሩ ፋሕ ኣበሎም መባርቕ ኣብዚሑ ኣህደሞም ብተግሳጽ ካቦ እግዚኣብሔር ብስትንፋስ ኣፍንጫኻ መዓሙቕ ማያት ተራእዩ እሞ መሰረታት ዓለም ተቐልዐ ካብ ላዕሊ ሊኢኹ ሓዘኒ ሲሒቡ ካብ ብርቱዕ ማያት ኣውፅኣኒ እቲ ብርቱዕ ጸላእየይን እቶም ዝጸልኡንን ሓይሎምን ነበሩ እሞ ካብኦም ኣናገፈኒ ብመዓልቲ መከራይ ሓደጋ ወደቑኒ እግዚኣብሔር ግና ደጋፊ ኣይኮነ ንሱ ናብ ገፊሕ ቦታ ኣውፅኣኒ ብሂጉኒ እሞ ኣናገፈኒ ንመገድታት እግዚኣብሔር ሓልወየን ብረሲእነት ካብ ኣምላኸይ ኣይርሓቅኩን ንኹሉ ሕጋጋቱ ኣብ ቅድመይ ሒዘዮየ ንሰርዓታቱ ድማ ካባይ ኣይፈለይኽወን እሞ እግዚኣብሔር ብመጠን ጽድቀይ ኪሕሱኒ ከም መጠን ንጽህና ኣእዳወይ ፈዲኒ እዩ ምስኡ ኸዓ ፍጹም ነይረ ካብ ኃጢአተይ እውን ተሃልየ ስለዚ እግዚኣብሔር ብመጠን ጽድቀይ ብመጠን እቲ ኣብ ቅድሚ ዓዒንቱ ዝኾነ ንጽህና ኣእዳወይ ፈደየኒ ንስኻ ነቲ ዝስቀ ሰብ ተድሕኖ ንዕቡያት ኣዒንቲ ግና ለጥቕ ተብለኒ ኢኻ እሞ ምስቲ ሄርሲ ሄር ምስቲ ቁኑዕ እውን ቁኒዕ ኢኻ ምስቲ ንጹህሲ ንጹህ ምስቲ ጠዋይ ድማ ጠዋይ ኢኻ ንመብራህተይ ተድምቖ ኢኻ እሞ እግዚኣብሔር ኣምላኸይ ንጸልማተይ የብርሆ እዩ በኣኻ ንሰራዊት እጥሕሰየ እሞ ብኣምላኸይ እውን ንቐጽሪ ዘሎ መገዲ ኣምላኽሲ ፍጽምቲ እያ ቃል እግዚኣብሔር እትኾልዐ እዩ ነቶም ብኡ ዝውከሉ ዘበሉ ዋልታዎም እዩ ብዘይ እግዚኣብሔር እሞ መን እዩ ኣምላኽ ብዘይ ኣምላኽነኸ መን እዩ ከውሒ እቲ ሓይሊ ዘዕጥቐኒ ንመገደይ ከዓ ዘቕንዓ ኣምላኽ ንሱ ንእጋረይ ከም ናይ ዕራብ ዝገብረን ኣብቲ በሪኽ ቦታ ይዘቑመኒ ንሱ ንእዳወይ ውግእ ንቐላጽመይ ድማ መግታእ ቀስቲ ኣስራዚ ዘልመደን እዩ ዋልታ መድሓንካ ድማ ሂብካኒ የማነይቲ ኢድካ እውን ደጊፋትኒ ሕያውነትካ ድማ ዓቢ ገይሩኒ ኣእጋረይ ከይሰናኸላስ ንመገደይ ኣብ ትሕቲ ስጉምተይ ተርሕባ ኢኻ ንጸላተይ ሰጊጎዮምን ኣርኪበዮምን ከየጥፋእክዎም ከዓ ኣይተመለስኩን ወቂዐዮምሲ ክትንስኡ ኣይተኻእሎምን ኣብ ትሕቲ ኣእጋረይ ወዲቖም ለውግእሲ ሓይሊኣ ዕጪካኒ ንተቃወምተይ ኣብ ትሕተይ ኣድኒንካዮም ዝባን ጸላእተይ ከዓ ሂብካኒ ንዝጸልኡን እውን ኣጥፊአዮም ኣእውዮምሲ ዘድሖኖም ኣይነበረን ናብ እግዚኣብሔር ኣእውዮም ኣይመለሰሎምን ከምቲ ንንፋስ ዝውፍሕ ሓመድ ደቂሰዮም ከምቲ ጭቃ መገዲ ኰስቲረዮም ካብ ክርክር ሕዝቢ ኣናጊፍካኒ ርእሲ ኣሕዛብ ጌርካኒ ዘይፈለጥክዎ ሕዝቢ ተገዚኡኒ ብምስማዕ እዝኒ ጥራይ ተኣዚዞሙኒ ደቂ መጻተኛታት ወስሊቶምለይ ደቂ መጻተኛታት ጸምልዮም እናንቀጥቀጡ ካብ ከብሎም ወፂኦም እግዚኣብሔር ሕያው እዩ ከውሐይ ብሩኽ ይኹን ኣምላኽ መድሓነይ ልዕል ይበል እቲ ሕነ ዝፈድየለይ ንሕዛብ እውን ዘግዛኣለይ ካብ ጸላእተይ ዘውዕለንስ ኣምላኽ እዩ እወ ኣብ ልዕሊ ተጻረርተይ ልዕሊ ተብለኒ ካብታ ዓመፀኛ ሰብ እትባልሓኒ ንስኻ ኢኻ ስለዚ ዎ እግዚኣብሔር ኣብ ማእከል ኣሕዛብ ከመስግነካ ንስምካ እውን ክዝምረሉ እየ ዓብዪ ድሕልነት ንንጉሥ ይገብረሉ ንቕብኡ ንዳዊት ንዘርኡ ኸዓ ንዘለዓለም ምሕረት ይገብረሎም ምዕራፍ 19 ሰማያት ክብሪ ኣምላኽ የዘንትዎ ጠፈር ከዓ ግብሪ ኣእዳው የውሪ ሓንቲ መዓልቲ ነታ ሓንቲ ትዛንያ
ሓንቲ ለይቲ ድማ ነታ ሓንትስ ፍልጠት ትሕልፈላ ዘረባ የልቦን ምዝርራብ የልቦን ድምፆም እውን ኣይስማዕን እዩ ገመዶም ናብ ኩላ ምድሪ ቃላቶም ድማ ክሳዕ ወሰን ዓለም ይወፅእ ኣሎ ንፀሓይ ከዓ ድንኳን ተኸለሎም ንሳ ከም መርዓዊ ካብ ሕልፍኝ ትወፅእ ከም ጅግና ኸኣ ንምጉያይ መገዲ ትሕጐሳላ ምውፃኣ ካብ ወሰን ሰማያት እዩ ምዝዋራ ድማ ክሳዕ ወሰን እዩ ካብ ረስና ዝኽወልካ የልቦን ሕጊ እግዚኣብሔር ፍጹም እዩ ንነፍሲ ይመልሳ ምስክር እግዚኣብሔር እሙን እዩ ንገርሂ የጥብቦ ስርዓት እግዚኣብሔር ቁኑዕ እዩ ንልቢ የሕጉሶ ትእዛዝ እግዚኣብሔር ንጹህ እዩ ንዒንቲ የብርህን ፍርሃት እግዚኣብሔር ንጹህ እዩ ንዘለዓለም ይነብር ፍርድታት እግዚአብሔር ሓቂ እዩ ብዘለውን ጻድቕ እዩ ካብ ወርቂ እረ ካብ ብዙሕ ጽሩይ ወርቂ እኳ ዝሕረይ ካብ መዓር እረ ካብ መዓር ወለላ ዝጥዕሚ ባርያኻ እውን ብኡ ተማሂሩ ብምሕላው ዓብዪ ፋሕሳ ኣሎ ንጌጋታቱ ዝፈልጥ መን እዩ ካብቲ ተሰወረኒ ኣንጽሓኒ ንባርያኻ ካብ ትዕቢት ሓልዎ ኣብ ልዕለይ ከይስልጥን እውን ዕገቶ ሽዑ ምሉእ ክኸውን ካብ ዓብዪ ኣበሳኻ ክነጽሄ ወእግዚአብሔር ከውሐይን መድሓኒየይን ቀላጣፈይን ሓሳባት ልበይን ኣብ ቅድሜኻ ብሁግ ይኹን ምዕራፍ 20 እግዚአብሔር ብመዓልቲ ጸበባ ይስማዕካ ስም ኣምላኽ ያዕቆብ ልዕል የብልካ ካብ መቕደስ ረድኤት ይስደደልካ ካብ ጽዮን ከዓ ይደግፍካ መስዋእቲ ብልዕኻ ዘበለ ይዘክሮ ንመስዋእቲ ምሕራርካ እውን ይቀበሎ ነቲ ልብኻ ዝምነዮ ይሃብካ ንምኽርኻ ዘበለ እውን ይፈጽሞ ብምንጋፍካ እልል ንብል ንሰንደቕ ዕላማ እውን ብስም ኣምላኽና ንልዕሎ ንኹሉ ልማኖኻ እግዚኣብሔር ይፈጽሞ ብቕቡእ እግዚኣብሔር ከም ዘድሕኖ ሕጂ ፈለጥኩ ብናይታ የማነይቲ ሓይሊ ምድሓን ካብ ቅድስቲ ሰማዩ መሰሉ እዩ ገሊኣቶም ብሰረገላታት ገሊኣቶም እውን በፍራስ ይእመኑ ንሕና ግና ንስም እግዚኣብሔር ኣምላኽና ክንዝክሮ ኢና ንሳቶም ደኒኖም ወዲቖም ንሕና ግና ደልዲልና ንቐውም ወእግዚአብሔር ንንጉሥ ኣድሕኖ በታ ንጠርዓላ መዓልቲ ይስማዓና